ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ንቻናልና ሓደሽቲ ዝኾንኩም ሰባት ሰብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪዲዮ ብለህ ለቀቅ። ሲንግሎች ግን ዘንድሮ መከራችን በዛ። እስኪ ይህን ቪዲዮ እዩትና ኮመንት አብረን እናነባለን። እሺ። ኧረ እዚህ ጨረሳችሁት እኮ። ምን እያደረጉ ነው? ገና ወደ አልጋ ሳይሄዱት። ምን ነው በአንድ ፖፖ ካላራን አላችሁ? ሓቃሚው። እዚሁ ጨረሳችሁ እኮ። አልጋ ላይ ምን ልታደርጉ ነው? አልጋ ላይ እንታይ ትገብሩ ኢኹም? ተመሳሳይ ጾታ ይቻላል እንዴ? ይቻላል። አሁን በፋንታና ፒዛ አስገብተህ በጌሾ ወቀጥ። በቃ ባይዞ ደጋጊሙ ደጋጊሙ ዝብሎ ካብቲ ቪድዮ ዝሰርሕ ብላዕልማ ኮመንት ዝህብ ሰብ እዩ ብጣዕሚ ዝምስጠኒ፣ ብጣዕሚ ማለት እዩ። እሺ፣ ቆቢኻ ዶክተር ትኾን ተለኻ። ጥዕና በለይ። ጥዕና ሲነ እኮ እየ መፀኒዮ። ጥዕና ሲንካ እየ መፀኒዮ። መፂኒዮ። ሃምቲ ለርእየና ኣሎ፣ ክልተ እግሩ ማይሰርሕ ፓራላይዝ ኮይኑ እዩ። ኣይ፣ ብፀሎት እየ ማጠጠው ኢለኒዮ። ከብዲ ሕምኒ እኮ እየ መፀኒዮ። ጠጠው ኢለ። መን ዲኹም ትበሃል? ኣቦ ሕልፍ። ኣቦ ሕልፍ። ሕሉፍ ድዩ ሕልፍቲ? ዋይ፣ ትንፋስኻ ትሕለፍ። ኣውፅኤ ዶ ከሪአ ኣነስ? ሕሉፍ ኣውፅኤ ዶ እባ። ከሪአ። ባይ እሞ ጥንሲ እኒአኩም እዩ። ኣይዞኹም የጋጥም እዩ። ቆቢኻ ለይተምሃርካ እንደውም ክንዲ ምዝራብካ ባዕሉ ሲ ዓብዪ ነገር እዩ። እሺ፣ ንቐፅል እስቲ ቤተሰብ። ሃንጊ፣ እሺ። ተማንካ። ዋይ፣ ሌዲስ ተደፊሮም። ለይንካ። ሃንጊ ገይሮምኒ። እወ። እንታይ ገይርካ? ዋይ፣ እንድዒ፣ መፂኦም ሸውዓተ ክብብ ኢሎምኒ። እወ። ወሲዶሞም እኮ። ሸውዓተ ሰባት ኮይኖምካ? እወ። እሞ ሸውዓተ ሰባት ወቕዖምካ ዶ ደሕና ኢኻ? ዋ፣ ነገር ዶ? ጃኬት ገይረ ነይረ። ጃኬት ገይርካ ነይርካ? እወ። ውቃዕ ይብልካ ብስሩ። ምንም ውቃዕ፣ መፂኦም ኮይኖም። እወ። በቃ ሞባይል ወሲዶም። ውቃዕ ይብልካ ካብኡ። ውቃዕ ይብል። ብኦንላይን ድዮም ሃንጊ ገይሮምካ? ብኣካል መፂኦም እምበይ። ብኣካል እዮም መፂኦም። ብኣካል መፂኦም ማለት እዩ። ሞባይል ወሲዶምዋ። ካበይ ኣምፂእካ እዚኣ? እዚኣማ ገዚኣ። ካልኣይ ገዚእኻ? ታማ። እሞ ተኣሲሮም ዶ እዞም ቆልዑ? በቃ ክልተ መዓልቲ ኣሲሮም ተፈቲሖም። ሞባይል መንጢሎም ክልተ መዓልቲ ጥራሕ ተኣሲሮም? እወ። ሓቂ እዩ። ክልተ መዓልቲ ብዝፍታሕ ተኾይኑ ሲ፣ መንጢልና ዘይንጎይ ግን ሓሳብ እንታይ ንመልደሎም እዮም። ሓዝዎም። እሺ፣ ንቐፅል እስቲ ቤተሰብ። ዋ፣ ገዛና ማ ብዙሕ ችግር እኒኦም። ኩሉ ግዜስ በጊዕ በቃ። መዓልቲ መዓልቲ በጊዕ፣ መዓልቲ መዓልቲ በጊዕ። በጊዕ ተጨናኒቅኩም ዶ በጊዕ? እሺ። እዛ ቤተሰብ በቃ ችግር ክሞቱ። በቃ ግዜ ስጋ። ማዓረይ፣ ተሳቂኹም። ካልእ እንታይ ጌርና ንሪኦ? ናበይ እኮ እዩ ዳርጾ? ካብስ መዓዝ እዩ ክውዳእ ዝበጊዕ? ስሎም እዮም መናደድቲ እዮም። ኣይ፣ ገዛኹም ከ እንታይ እኒኦ? ገዛና ሽሮ። መዓልቲ መዓልቲ ሽሮ ንበልዕ። ሽሮ ሒዛስ ክንድዚ ስከሳ? እንደዚ? ዋይ፣ በቃ ሕደግ ገዛናማ ብስሩ በቃ ደይ ስጋ፣ ደይ ስጋ ምንም ምግቢ የለን። በቃ ብጣዕሚ እዮም ዘናድዱኻ። ኣነ ማለት እዩ፣ ወርሒ ሙሉእ ስጋ በቃ ካብ ምሳሕ ድለቲ ትስኤ በልዕ ኣለኹ ግን በቃ የግዲ ገዛና ማለት እዩ። በቃ ሽሮ ንባዕሉስ በቃ ኣብ እንዳ ሰብ ገለ ከይደ ይበልዕ እምበር ኣይፈልጦን። ግን መን ወፂዕኒ እኒኦ ገዛና። ኣይ፣ እወ፣ ሕዚ መስፍን ኣጨናኒቖምኪ። ኣጨናኒቖምኺ። ገዛ ትመፂ? ሕዚ ትመፂ? ኣነ ችግር የብሉን። በቃ ሓሳብ ኣትይዋ። ሓሳብ ድማ ኣንስሓ ነይራ። ክሰርሕ ዝኾነ ሰብ ኢለ። ኣይ፣ ዮርዲ፣ ኣነ ቃል ይፍቲ። እንድሕር ደይበላዕኹ ክሰርሕ እኽእል። በቃ መስሒ ኢኸ? በቃ ዮርዲ፣ እሺ፣ ምፂ። ኣነ በቃ ሕዚ ሓሳብ እንታይ ሓጣጥሞ? በቃ ጨርሽ። እንታይ ዓይነት ሰብ ኢኺ ብስሩ እስኺ? ወራርዲ ድዩ? ኣይ፣ እኔማ እቲ ጥብሲ ኩሉ ግዜ ኢና ጥብሲ ንበልዕ። ኣይ፣ እኔማ። ኣይ፣ ዮርዲሲ፣ እዚ ለኮ ጥብሲ እዩ፣ ንዒ ኢለ ክኸሰኪ። እዚ ለመ ጥብሲ እዩ። ቀጽልያ። ባይዞ ሓደ ሓደ ሰባት እኛ ክል ኦቨር ትስኩስ ሰባት ብመጠን ግበርዎ፣ ብመጠን ግበርዎ። እሺ፣ ንቐጽል እስቲ ቤተሰብ። ሕዚ እሞ እንታይ ኢኹም ትብሉ ኣለኹም ሕሉፍ? ነብሳ ይምሓራ ሰበይተይ ቡና ላፍልሐትለይ እኮ እየ ሓሊመ። ዋ፣ ታልሞተት? እወ፣ ታልሞተት። እወ። ኣይ። ዋ፣ መን መን ኸ ነይርኩም? ክልቴና ኢና ነይርና ብሓደ። ክልቴኹም ነይርኩም? እወ፣ ክልቴና ነይርና። መን ኸ ሰትይዎ እቲ ቡና? ኣነ እየ ሰትዮ። ንስኻ ሰቲኻዮ? እወ። ዋ፣ እሞ ጥዑም ዶ ነይሩ? ተፈሊጠዮማ ኣነ ጥዑም ዶ ነይሩ? እሱ እኮ ሓሊምዎ። ዋ። እሞ እቲ ቡና ኸ ክሻዕ በረካ ሰቲኹሞ ዶ? ኣይ፣ የወዳእናየ። ክሻዕ በረካ ይሰተኹሞ? የሰተናይ። ውይ፣ ውይ፣ ወዳእኹሞ ዲኹም? እወ። እሞ ወድእዎ እሞ ሻዕ ትፈትሐልኹም። እኒኹም ሓለምቲ ንስኹም ኢሉ። እሺ፣ ንቐጽል እስቲ ቤተሰብ። ሰርፕራይዝ ዶ ፕራንክ? እሺ። እሞኸ፣ ሰላም ድዩ? ደሓን ዶ? መኪና ገዝእ ኸድሊ ነይረ ኣዲስ ኣበባ። እና እንታይ ጎዲልካ? መኪና፣ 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 መኪና። እወ። በደንብ፣ በእውነት። ኖርማሊ። ጓላት፣ ኣጓላት ዝኒአኩም ምስ ኣጓላት ፍቕሪ፣ ምስ መኪና መሳፈር ዝኒአኩም ስኢነ። ፍቕሪ። መሳፈር ስኢነ። ኣስተውዕሉ። ተደናጊረ፣ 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 ተደናጊረ። ንእሸን ቀንሳ ባይዘ ኣጓላት ሲ ኣብ መኪና ዘለክን ፍቕሪ ሲ ንእሸን ቀንሳ። ኣብዚ ሕኸኑ እዋ። እሺ፣ ንቐጸልና እስቲ ቤተሰብ። ሜሊ ወይ ሃመይ ገይረ ከረድአካ ከም ዝኽእል፣ I don't know. I don't have any words in here. I don't know, I don't know. ብቻ እንደ ሃመይ ገይረ ከእምነካ ከም ዝኽእል፣ ኣብዚ ሕዚ ሰዓት እንታይ ጸሊእካ ትትልኒ? ድኻ ጸሊአ። I hate any poor. ካብኡ ሓሊፉ ደለ መዓልቲ መዓልቲ ተሸጊርካ ትትልኒ፣ ስራሕ ውዒለ መኪና በራ ከፊተ ከእቲ፣ እንዳሽ ነግረኪ፣ ዘሎ ችግር። ብጣዕሚ ጽልእ፣ ጽልእ፣ ጽልእ። ያ፣ እሺ። ብጣዕሚ፣ ብጣዕሚ ጽልእ። ካብኡ እዚኣ ዘለኹ መኪና፣ ንብራዘር ክልእከሉ ንገጠር። ላዳ እንኳዕ ጸልእ እያ፣ ሞይ ጸልእ እያ። ኧረ፣ ሓሪፍ እያ እዚኣ። ኖ፣ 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 ኖ። ቤት እዚኣ። እዚኣ ምስ ክብረይ ትኸዲ፣ ምስ ክብረይ ትኸዲ። ኧረ፣ እዚኣ ደስ በሃሊት እያ፣ ትዊ። ኖ፣ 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 ሜል ራይት እያ ምስልኪ። ኣነ ሕዚ ኣብ ምፍታሕና ዕቢለ ንመኪና እየ ክድሕዝ ዝደሊ። ሰብ ብኻሊእ ኣብ ኣሜሪካ ምናምን ገለ ዝኸድ ተለኹ፣ ሰብ ብኻሊእ እዩ ዝገበረኒ። ናብዚ ዓዲ ትምህርቲ ተለኹ ምናምን ገለ ነፍሲ እዛ ገለ እንደ ዝጥቀመላ ነይረ። ግን እዛ ሓንቲ መኪና ኣለና። ብጣዕሚ ክባር መኪና እዩ በነገራችን ላይ። ኣብ ጋራጅ እያ እኒኣ ትስራሕ፣ ኣጋጣሚ ትሕጸብ እኒኣ። ክልተ እኒኦ ኢኻ? እወ፣ ክልተ እየን። እዚኣ ኣነ በቃ ጸሊአ እያ፣ ምስቲኣ ኮምፔር ትገብራ ተለኹ ጸሊአ እያ። እዚኣ ሕዛ ምዝለክ ኣለኹ፣ ናብ ገጠር ክሰዳ እሞ ንጠፍ መመላለሲት ንዳመጣሕና ዋላ መመላለሲት። ኖ፣ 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 እንታይ ትርጉም እያ? ክብሪ መኪና እዩ። ወይ ነታ እያ ትብላ። ናብ መንዳ እዛ መኪና? ናይ እያ ማለት እዩ። እንታይ ማለት? እያ ድዩ ኸኒ? ኣቲ ሕልሚ መሰላ እዩ። ወይ፣ እዩ፣ ሕጽልኝ፣ ሕጽልኝ እዩ። ኣጓላት ሲ ግዴታ ድዩ መኪና ኣለና ኢልና ክንቀርበክን ዘለና? መኪና ክትሰምዓ ከለኽንስ ንምንታይ ኢኽን እኛ ክል በቃ እንታይ እሞ ተዓብዳ? ግዴታ መኪና ኣለና ኢልና ክንቀራረብ እኒአና ምስ ኣጓላት ድዩ? እሸን ስለ መኪና ፍቕሪ ቀንሳ፣ ቀንሳ። እስቲ ንቐጽል ቤተሰብ። እሺ ክቡራት ተኸታተልትና፣ ሕዚ ዘርእየኩም ቪድዮ ድማ ኣሰና ዘውፅኦ እኒአ ሓበሬታ፣ እሱ ድማ እንታይ እዩ? ኤርትራውያን ካብ ትግራይ ተጨውዮም ናብ ኣስመራ ከይዶም ዝብል እዩ የውፅእዎ እኒአና። እስቲ ሓቢርና ንረእዮ። 36 ኤርትራ ብስግረ ዶብ ናብ ትግራይ ኣትዮም ኣብ ሽራሮ፣ ከተማ ሽራሮ ማለት እዩ፣ ባድመ ሕልፍ ኢልካ ኣብ ትግራይ ዝርከብ ቦታ እዩ፣ ምናልባት ብዙሕ ሰብ ዝፈልጦ እዩ። ተኣሲሮም ዝጸንሑ 36 ኤርትራውያን ዝሓለፈ ዓርቢ ድሕሪ ፍርቂ ለይቲ ብሰለይቲ ምልካዊ ስርዓት ህግደፍ፣ ብለይቲ ናብ ኤርትራ ናብ ባረንቱ ተወሲዶም ኣብ ፕሪማ ካንትሪ ተኣሲሮም ከም ዘለዉ ምንጭታት ሓቢሮም ኣለዉ። እዞም ትሽዓተ ደቂ ኣንስትዮን ሓንቲ ኣደ ሰለስተ ቆልዑን ዝርከብዎም 36 ኤርትራውያን፣ ከምቲ ብዙሓት ኤርትራውያን ዝገብርዎ ዘለዉ፣ ካብ ምልካዊ ስርዓት ህግደፍ ብስግረ ዶብ ኣምሊጦም፣ ትግራይ ድሕሪ ምእታዎም ኣብ እንዳ ፖሊስ ሸራሮ ተኣሲሮም ዝጸንሑ እዮም። ነቲ ጉዳይ ንምጽራይን ንምርግጋጽን ኣብ ዝፈተናሉ ኣጋጣሚ፣ ካብ ቤት ማእሰርቲ ሽረ፣ ካብ ሽረ እውን ማለት እዩ፣ ካብ ከተማ ሽረ እውን ብተመሳሳሊ፣ ኣብ ተመሳሳሊ እዋን 10 ኤርትራውያን ብሰለይቲ ስርዓት ህግደፍ ከም ዝተወስዱ ክሕበር ከሎ፣ እቶም ካብ ሽራሮ ዝተወስዱ እውን 36 ዘይኮኑ 37 ምዃኖም ዝያዳ ሓደ ሰብ ከም ዘለዎም መረጋገጺ ተዋሂቡና ኣሎ። ስለዚ እቶም ናብ ኤርትራ ተወሲዶም ኣብ ባረንቱ ተኣሲሮም ዘለዉ ኤርትራውያን ብድምር 47 ኮይኖም ኣለዉ ማለት እዩ። ስለዚ እንታይ እዩ ነይሩ? ብከተማ ሽረ ጀሚሮም ካብኡ 10 ሒዞም ነቲኣቶም ከዓ ለኪሞሞም እዮም ንኤርትራ ኣእትዮሞም ማለት እዩ። ናብ ባረንቱ ከምዚ እቲ ሓበሬታ ዘመላኸቶ። ምስኣቶም ዝነበሩ ገንዘብ ከፊሎም ናብ ኣዲስ ኣበባ ጉዕዞኦም ዝቐጸሉ ኣለዉ። እዞም ናብ ኤርትራ ተመሊሶም ዘለዉ ግን ገንዘብ ክኸፍሉ ዘይከኣሉ ኣብ እዋኑ ማለት እዩ፣ ኣብቲ ግዜ እቲ፣ ወይ ከዓ ክኸፍሉ ገንዘብ ካብ ስድርኦም እናተጸበዩ እቲ ናይ ዓፈናን ናይ ጭውያን ግዜ ዘርከቦም ማለት እዩ፣ እቲ ስጉምቲ ዝቐደሞም ምዃኖም እዮም እቶም ምንጭታት ዝሕብሩ። ኣብ መሰረት ሓበሬታ እታ ኣደ ሰለስተ ቆልዑ ናብ ወጻኢ ክትከይድ ዘድልያ ወረቓቕቲ ኣማሊኣ ዝጸንሐት፣ እቲ ፕሮሰስ ዝበሃል ማለት እዩ፣ ዝወደአት ክንሳ፣ ምስኣቶም ብላኼማ ዝኸደት ማለት እያ ትኸውን ዘላ። ሕጂ እዚኣቶም ኩሎም ብውዲት እዮም ናብ ኤርትራ ዝምለሱ ዘለዉ፣ ዘይተጸበይዎ ገጢምዎም ማለት እዩ። ሕጂ እሳ እውን ምስኣቶም ተለኪማ ምስ ሰለስተ ደቃ ናብ ባረንቱ ተመሊሳ ከም ዘላ እዩ እቲ ሓበሬታ ዘረድእ። እሺ ክቡራት ተኸታተልትና፣ እቲ መልእኽቲ ከም ዝሰማዕኹሞ ይመስል። ነዞም ኣሕዋትና ድማ መዋፅኢ ይፍጠረሎም ኢና ክንብል ንኽእል። እስቲ ንቐፅል ቤተሰብ። እሺ፣ ናይ እድር ኣቦ መንበር። እሺ። ዋይ፣ በቃ፣ በቃ፣ በቃ። ወዲና፣ ወዲና፣ ወዲና ኣለና፣ የይ። ወዲና ኣለና። ኣታ፣ እዚ እድር፣ እዚ እድር ክኾን ዝገበሮ መን ድዩ? ንስኻ። እዚ እድር፣ እዚ እድር ክኾን ዝገበሮ እኮ ኣነን ኣነን ጥራሕ እኮ ኢና። ዋ፣ እሞስ ኣነ ይሕመ? ዋ፣ ኣነስ ይሕመ ዶ? መልሱለይ። ኣነ እኮ ብጻዕሪ እኮ ኣቦ መንበር ኮይነ፣ ምስ ወልካ ኣቦ መንበር እኮ፣ ዋ። ኣነስ ይሕመ? ሰለስተ ስኳይላ፣ ኣርባዕተ ብቸር፣ ክልተ መንቆርቆርያ ሰሪቑ ተሃይለስ ኣነ ይሕመ? በቃ፣ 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 ወዲና ኣለና፣ ኣያድልየኒ፣ በቃ፣ ገዲም ኣያድልየኒ፣ ወዲና ኣለና፣ በቃ። ዋይ ተመስገን፣ ባዕልኻ ወሪድካ ካብ ስልጣን? ዋይ፣ ዋይ። ናበይ ዝወርድኸ? ታከም እንድያ። መን ምዃኑ እቲ ሌባ ከነጻሪ ኢና ሎማዓንቲ። ታከም። ታከም። መን እዩ እቲ ሌባ ከነጻሪ ኢና ገና። ታከም። ኣርእየክኒ። ስልጣን ሃሚሉ። ስልጣን ዘረክብ ሰብ ባይዞ የለን። ኣነ ኣየጋጠመንን። ሰለስተ ቤተሰብ። ኣይሓልፈሉ። ከም ሃገረይ፣ ካብ መን ደኣ ቀይሕ እየ ዘብራሩ? እኒኻ ደፋር። ብቐይሑ እንዲኻ ክትወዳደር ደሊኻ? ኣታ ሊድር። ባይ። ባይ። ናይ ኻንዮ ተፈጥሮስ መን ፈጠሮ? እስርያ ተኸስተ። I am happy። ቦብ ማርሌ ትፈልጦ? ቦብ ማርሌ ኒግር እዩ። ጸጉርኻ፣ ጸጉራ ይበጽሕ መስለካ? ኣብዚ እቲ ይበጽሕ። ኣብዚ ዘው ኢሉሲ ኣብዚ እቲ ይበጽሕ። ወዲ። ደንቆሮ ወዲባ። ራስታፋራ እኮ እዩ። ዋ፣ ራስታፋራ ትፈልጥ? ደርፊ ከዓ እኒኣ። ተኸታተልትና፣ ሕዚ ቀጺለ ዘቕርበልኩም ጉዳይ ድማ ኣዘራረቢ ኮይኑ ዝቐነየ ኣብ ሰሙን ብዛዕባ ጌታቸው ረዳ እዩ። እሱ ድማ እንታይ እዩ፣ ሓንቲ ሰበይቲ ካብ ጌታቸው ወሊደ ኢላትና ነይራና። እስቲ ብዛዕባኡ ዝወፀ ቪድዮ እኒአና፣ ሓቢርና ንከታተል። የሱ ስልክ ነው ይታያል። ጌታቸው ረዳ ይላል። ኦኬ። ሚስድ ኮል ይታያል። ኦኬ፣ ያ። ሚስድ ኮልም ይታያል። ያ፣ ያ። ቮይስ ሜልም ይታያል። ይታያል። ይሄ የሚታይ ከሆነ ቆይ፣ you see, I send him ረዥም ጽሁፍ ይታያል። ልክ ነሽ። ያ፣ ያ። እና ለሱ ጻፍኩለት መጀመሪያ። ከዛ ደወልኩለት፣ ደወለልኝ። ከዛ አላየሁት፣ ሚስድ ኮል ነው። ሚስድ ኮል አየውና ደወልኩለት። ሳደውል፣ I'm sorry መናገር ካለብኝ፣ አንስቶ either በእንቅልፉ ነው ያነሳው ወይ intoxicated ነው። የሰማሁት ምናምን የሚል ድምፅ ነው። ከዛ አቶ ጌታቸው ሰላም ሰላም እንዴት ዋልክ ስለው ተዘጋ ስልኩ። ከዛ ድጋሚ ጻፍኩለት፣ this is very important ላናግር እፈልጋለሁ። እሱ አልመለሰልኝም። ስለዚህ I have to find someone ለእሱ ቅርብ የሆነ ሰው፣ አንድ የእሱ ቅርብ ነኝ የሚል ሰው የሚደውልልኝ ነበረ በፊት። በጣም በጣም በቃ best friend፣ በአንድ አየር ነው፣ በአንድ ሳምባ ነው የምንተነፍስ የሚል የሚደውልልኝ ሰው አለ ነበር በፊት። በቃ እኔና ጌታቸው ሁለት አካል በአንድ ሳምባ የምንተነፍስ ነን የሚል ሰው ነው። ከዛ ለእሱ ደወልኩና ስሟን አልነገርኩትም። ማናት ምንድናት አላልኩትም። እንዲህ አይነት ሴት እኔ ጋር መታለች፣ የጌታቸው ልጅ ወልጄለታለሁ፣ አባቱ ጌታቸው ነው ብላ በድፍረት ነው እየነገረችኝ ያለችው። እርዳታ ትፈልጋለች፣ ተቸግራለች። እኔ ወደ ሚዲያ ይዣት ከመውጣቴ በፊት ጌታቸው ይህን ነገር በስውር መፍታት መዝጋት ይፈልጋሉ እና ፕሊስ ልጅቷ ጌታቸው ይጠይቅልኝ ብላኛለች እና ጠይቀው አልኩት። እኔ ያሳድግለታለሁ፣ ወልዶ ነው እንደ አንድ ልጅ ብቻ እኮ ነው ያለችው ምናምን ምናምን አለኝ። አይ እሱ it's okay፣ ባለቤቱን ጠይቀው አልኩት። ሰውየው እኔን አውርቶ እንደሄደ በማግስቱ አንድ መሰንክር የሚባል አንድ ተራ ወሮ በላ፣ አንድ ዱርዬ ፌስቡክ ላይ የሚጽፍ፣ የአብይ አህመድ ዲጂታል አርሚ ግሩፕ ነው አሉ። እሱ ስሟን አልነገርኩት፣ የዚህን ሰውዬ ማንነቷን ሳልነግረው ረዥም ጽሁፍ የሴትዮዋን ፎቶግራፍ አድርጎ ፌስቡክ ላይ ለጠፋት ማለት ነው። የነሱን ቨርዥን፣ የነሱን ስቶሪ፣ የነሱ የራሳቸው የሚፈጥሩት አለ አይደል? ታሪክ አድርጎ አልፎ ተርፎ ማርያማዊት ጌታቸው እንደራደር ብላለችው የሚሉ ለጥፎ ማለት ነው። አስብ እንግዲህ። ልክ እሱን ሳይ ነው ምን እንዳታውቃለህ፣ እውነት ነው አልኩ። ይሄ መሰንዶ ልጅ ሳየው እቺ ልጅ ታሪኳ እውነት ነው። ምክንያቱም ለሰውየው ስሟን አልነገርኩትም፣ ማንነቷን አልነገርኩትም፣ ፎቶግራፍ አላኩለትም። ስለማን እንደማወራ አያውቅም። አንዲት ሴት እኔ ጋር መጣች ነው ያልኩት። እሱና ስለ ጌታቸው ንገረው ብዬ ለጓደኛው ስነግረው the next day መሰንክር የሚባለው ልጅ ስለ እሷ ጽፎ ወጣ። ያ ነው ኮንፎርሜሽን ሰጥቶኝ እንድለቀው ያደረኩት። እሺ ክቡራት ተኸታተልትና፣ ከምቲ ዝሰማዕኹም ይመስል ነይሩ እቲ ቪድዮ። ናይ ሎማዓንቲ ቪድዮ ድማ እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። ቻው። ሸር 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 ኣሰይ ሸር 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 ላይክ።